Oh, my God.
ኣጆ ክበርትዒ ኣይ ኣምሹር መቸም ኣብ ደቂ 18 ንምድሎ ኣብ ሽንግርዋ 18 ምስ ገበረት ቀዳመይቲ ኮኸብ ናይ ኤርትራ ከምትኸውን ኣይጠራጠር የቐኒልና ቅሱፍ ሕራይ በሉ እዚ መደብ እዚ መደብ ካሪኦኬ ኮይኑ ዝኾነ ሰብ ሓላፊ መንገዲ ኣነ ክደርፍ የጎረሎኒ ዝበለ ኣብዚ ኣደይቡ ክደርፍ ይኽእል እዩ ስለዚ እዚ ወዲ ዓንቁም ፅባዕ ንጎ ክደርፍ ይኽእል እየ ድበለ ኣብዚኣ ተመዝጊቡ ኣብዚ